ትርእየኪ ቀቢዕታ። ባኮኮ ጅንደታ ኤርትርየቲ ቀቢዕታ፣ ባኮኮ ጅንደታ ኤርትርየቲ ቀቢዕታ። መርሓባ ቢኩም ተዓዘብትና። ሎሚ ኣብዚ ኣብ ፍራንክፈርት ኣብ ሲምፖዝዮም ኤረ ፕላትፎርም 2022 ኣብ ዝካየደሉ ዘሎ ቦታ ኢና ዘለና። ጋሻና ኣቶ ናስር ዑመር። ኣቶ ናስር ዑመር ሓደ ካብቶም ኣብዚ ሲምፖዝዮም እዚ ኣገደስቲ ወረቓቕቲ ዘቕረቡ ኣባል ናይቲ ሲምፖዝዮም እዩ። መጀመርያ መን እዩ ናስር ዑመር ባዕሉ ከላልየና እዩ። መርሓባ ናስር። ኣህለን፣ ኣህለን። ያ፣ ሽመይ ናስር ዑመር ዓሊ ይበሃል። ካብ ሕቡራት መንግስታት ኣሜሪካ፣ ካብ ከተማ ዳላስ እየ ናብዚ ናይ ሎሚ ዓመት ናይ ኤሪ ፕላትፎርም ዘዳለዎ ሲምፖዝየም ዝሳተፍ ዘለኹ። እዚ በኩል ግዜ ኣይኮነን። ቅድሚ ሕጂ እውን ኣብ ዋሽንግተን ዲሲ ተሳቲፈ ነይረ። ዝሓለፈ ዓመት ኣይጠዓመንን ንክሳተፍ ዕድመ ኣቕሪቡለይ ነይሩ። እንተኾነ ግን ኣብ ምድላው ናይቲ መደባት ንጡፍ ኮይነ ሰሪሐ ነይረ። እዚ ይመስል። ሕራይ ናስር፣ መጀመርያ ኣብዚ ናይ 2022 ሲምፖዝየም ተሳትፎኻ ብኸመይ መልክዕ ነይሩ? እንታይ ኢኻ ኣቕሪብካ ዘለኻ? ቁሩብ ሓበሬታ ሃብካና። ያ፣ ናተይ ተሳትፎ ከም ሓደ ካብቶም ኣባላት ናይቲ ሴክሬታርያት እየ። ብተወሳኺ ከዓ ስለዚ ኣብ ምድላው ናይቲ መደብ ተዋሲአ ነይረ ማለት እዩ። ዝሓለፈ ወርሒ 2 ወርሒ። ብውልቀይ ከዓ ከም ሓደ ፓነሊስት ኮይነ ቀሪበ ማለት እዩ። ኣብቲ ዕርቂ፣ ብፍላይ ከዓ ዕርቂ ኣብ መንጎ እቲ ኣብ ዲያስፖራ ዘሎ ኤርትራዊ ብኸመይ ናብ ሓደ መፂኡ ክሰርሕ ይኽእል፣ ኣብዚ ሰዓት እዚ ዘለዎ ደረጃ ናይ ፖላራይዜሽን ንዕኡ ኣዕሪና ድዩ፣ ንዕኡ ናብ ረብሓና ብምቕያር ከመይ ጌርና ናብ ሓደ ክነምፅኦ ንኽእል እሞ ነቲ ዝዓበየ ኣርእስቲ ናይቲ ሲምፖዝየም፣ ሓባራዊ ራእይ ንርጉእ ዝኾነ ናይ ምስግጋር እዋን ዝብል ኣርእስቲ ማለት እዩ። ንዕኡ ብዝእምት መንገዲ ናተይ መደብ ኣቕሪበ ማለት እዩ። ሕራይ ኣቶ ናስር፣ ኣብቲ ተቕርቦ ከለኻ እቲ ወረቐትካ ሓንቲ ኣገዳሲት ጥቕሲ ዝሰማዕኩዋ፣ ጉዳይ ኤርትራውያን ሲ ኣብ ሻሂ እናሰተኻ ከም ዝፍታሕ እዩ ኢልካ። ቁሩብ ብዛዕባ እዚ መብርሂ ምሃብካና ዶ? እወ፣ ናይ ብሓቂ፣ እንተ ደኣ ናይ ኤርትራ ጉዳይ ርኢናዮ፣ ብዙሕ፣ ብጀካ እቲ ናይ ደገ ኣእታውነት፣ ኩሎም እቶም ጉዳይ ናይ ኤርትራ እንተ ደኣ ንኤርትራውያን እዩ ዝምልከት፣ ብኤርትራውያን ጥራሕ እዩ ከዓ ክፍታሕ ዘለዎ ኣብ ዝብል ኣድሂብና እንተ ደኣ ሰሪሕናሉ፣ ብዙሕ ዘባእስ ነገር፣ ዘተፋንን ነገር የብሉን። ኩሉ ግዜ እቲ ጸገም ናይ ኤርትራ ካብ ደገ እዩ ዝመጽእ። ወላ እውን ኣብ ኤርትራ፣ ኣብ መንጎ ኤርትራውያን ኣሎ እንተ ደኣ ኢልና ከዓ ብደገ ኢምፖዝ ዝኾነ እምበር ናይ ኤርትራውያን ጉዳይ ኣይኮነን። ስለዚ ንሕና ኤርትራውያን ንጉዳይና ባዕልና ሒዝና ብዘይ ዝኾነ ይኹን ምትእትታው ናይ ባዕዳውያን እንተ ደኣ ንጉዳይና ሒዝናዮ፣ ሻሂ ሒዝካ ዝፍታሕ እዩ ንምባል። ሕራይ ኣቶ ናስር፣ ኣብዚ እዋን እዚ ከምቲ ኣብቲ ሲምፖዝዮም ክለዓል ዝጸንሐ ሓደ ሃገራዊ ዕርቂ ክግበር ኣለዎ። ዕርቂ ኣብ መንጎ መን መን እዮም ተሳተፍቲ ናይዞም ዕርቂ እዚኦም? ብኸመይ ከኣ ይካየድ? ቁሩብ ምገለጽካልና። እወ፣ ዕርቂ፣ ሃገራዊ ዕርቂ ብሓፈሻ ኣብ መንጎ እዚ ኣብ ደገ ዘሎ ናይ ዳያስፖራ ኤርትራውያን ከኣ ብፍላይ ዕርቂ ክበሃል ከሎ ብዙሕ ግዜ ሰባት ምስ ክስታይ ይገብርዎ እዮም። ንሕና ኤርትራውያን ከም ኡማ ማለት እዩ፣ ህዝቢ ኤርትራ ግደፍ ዶ ሕጂ ሃገር ኮይኑ ማለት እዩ፣ ወላ ኣብቲ ቅድሚ ሃገር ምዃኑ መንግስቲ ደኣሉ ዘይነበሮ እምበር እቲ ህዝቢ ባዕሉ ከም ሓደ ኡማ ኮይኑ ዝነብር ዝነበረ ህዝቢ እዩ። ኣነ ኣብ ህይወተይ ኣብ መንጎ ለሰይ ሳሆን ትግረን፣ ትግረን ዓፈርን ወይ ትግርኛን ሳሆን ትግርኛን ትግረን ገለ ወይ ካልኦት ሳይት ጎንፂ ሰሚዐ ርእየ ኣይፈልጥን እየ ኣብ ታሪክ፣ ኣብ ኢንታየር ታሪክ ናይ ኤርትራ ማለት እዩ። ስለዚ ዕርቂ ክንብል እንከለና ሕጂ ሓደ ወገን ናይ ክፋል ናይ ህዝቢ ኤርትራ ነቲ ሓደ ወገን ይቕረ በለለይ ኢሉ ክደነሉ ወይ ገለ ዘይኮነሲ፣ ንሕና ከም ግዳያት ናይ ከፋፊልካ ግዛእ፣ እዚ ህዝቢ እዚ ግዳይ ናይ ከፋፊልካ ግዛእ እዩ። እዚ ኸኣ ካብ መግዛእቲታት ናብ መግዛእቲ፣ መግዛእቲ ክመሓላለፍ ዝጸንሐ እዩ። ስለዚ ንዓይ ሃገራዊ ዕርቂ ክበሃል ከሎ ማለት እዩ፣ እዞም ግዳያት ናይ ዝተፈላለየ ናይ ፈላሊኻ ግዛእ ጥራሕ ዘይኮነስ ሓንሳብ ከማን ኮንፊውዝ ኤንድ ኮንከር ዓይነት ታክቲክ እዩ። ስለዚ ከምዚኦም ዓይነት ሰባት ኣብ ሓደ ክፍሊ ኣምጺኻሲ፣ ክሳብ ሕጂ ግዳያት ናይ ኣብ መንጎናሲ ጽልኢ ዝበሃል ነገር የሎን፣ ሃሊና እውን ኣይፈልጥን እዩ። እቲ ዘሎ ዝመስል ከኣ ባዕዳውያን ኣብ መንጎና ንኽገዝኡና ምእንቲ፣ ወይ ከኣ ስርዓታት ንኽገዝኡና ምእንቲ ዝጥቀሙሉ እዩ እሞኒ፣ ድሕሪ ሕጂ ከም ከይንዕሾ፣ ድሕሪ ሕጂ ዕድል ከይንህቦም ኢሎም እምኒ ጸጸር ዝውሕጡላ ኢንቫይሮንመንት ንምፍጣር እዩ። እዚ ብደረጃ ሃገር ክኸውን ከሎ ማለት እዩ። ብደረጃ እቲ ናይ ዳያስፖራ ክንሪኦ ከለና ከዓ እዚ እውን ልክዕ ከምቲ ኣካል ናይቲ ዝዓበየ ክፋል ናይቲ ሃገር ማለት እዩ። ዳያስፖራ ከዓ ብፍላይ ኣብ ደገ ስለ ዘሎ፣ ደገ ከዓ ንደገኣዊ ምትእትታው ዝያዳ ምቹእ ስለ ዝኾነ፣ ካብቲ ኣብ ዓድና ዘሎ ብዙሕ ግዜ ሕጂ ሰባት ነዚ ኣብ ደገ ዘሎ ምፍልላይ ብምርኣይ፣ ኣብ ኤርትራ እውን ከምኡ እዩ ዝኸውን ዝብል ግምት ኣለዎም። ኖ፣ እዚ ኣብ ደገ ዘሎ ሓደ ነቲ ንብሎ ዘለና መርዛም ዝኾነ ፖለቲካ ናይ ፈላሊኻ ግዛእ ንዕኡ ኣዝዩ ዝተጋለጸ እዩ፣ ኤክስፖዝ ዝኾነ እዩ። ስለዚ እዚ ንሪኦ ዘለና ምትፍናን ከዓ ንሪኦ ኣለና። ሕጂ እዚ ሓደ ኣርቲፊሻል እዩ። ካልኣይ ልክዕ ከምቲ ናይቲ ዓዲ፣ ናይቲ ካልእ ህዝብና ንብሎ ዘለና ዝተፈጥረ እዩ። ስለዚ እንታይ ኢና ንብል ዘለና ማለት እዩ ኣብዚ ዕርቂ ክንብል ከለና፣ እዚ ኣብ ደገ ዘሎ እዞም ንብሎም ዘለና ጸላእቲ ናይ ኤርትራን ኤርትራውነትን ክሳብ ግር ዝብሎ፣ ጸላኢኡ መን ምዃኑ ክሳብ ግር ዝብሎ፣ ብፍላይ ከዓ እቲ ሓድሽ ወለዶ፣ እቲ መንእሰይ ማለት እዩ። መብዛሕትኡ ካብ ኤርትራ ወፂኡ ብትግራይ ገይሩ ናብዚ ክመፅእ እንከሎ ኣብ መስርሕ ዘጋጥምዎ ብዙሕ ነገራት ኣለዎ። ብዙሕ ናይ ሓንጎል ሕፅበት ኣሎ። ጸላኢኡ እቲ ኣብ ኤርትራ ዘሎ ስርዓት ድዩ? እቶም እንዳተቐባበሉ ሓንጎሉ ዝሓፀብዎ ድዮም? ሓንሳብ ሓንሳብ ሲ ወላ ባዕላ እታ ሃገር እውን እቲ ኤርትራውነት ዝበሃል የድሊ ነይሩ ድዩ ኢሉ ክሳብ ግር ዝብሎ ዝተሓፅበ ክፋል ናይዚ ጀነሬሽንስ ኣለና። ስለዚ ነዚታት ብምሉእ ኣንዱ ጌርካ፣ ኤርትራ ትበሃል ሃገር ኣላቶ። ሃገር እንዳሃለወቶ ናይ ካልኦት ሃገር ዘቋምት የብሉን። ወለዱ ናይዚ ወለዶ እዚ ካብ ውዑላት ናይ መግዛእቲ ሃገር ክስራሕ፣ ካብ መግዛእትስ ሃገር ክሰርሕ ዝኸኣለ ወለዶ እዩ ዘለዎ። ስለዚ ኣሰር ናቶም ተኸቲሉ ናብ መስመር ንኽመፅእ ዝሕግዝ ዓይነት ናይ ሪኮንሲሌሽን ፕሮሰስ ክካየድ ኢና ንሰርሕ። ኣብቲ ኣነ ዘቕረብክዎ እቶም ፀገማት እንታይ እዮም ኣለሊናዮም፣ ፍታሕ ዝበልናዮ ከዓ ኣቕሪብና ማለት እዩ። ብዝተኻእለ መጠን ስነ ፍልጠታዊ ብዝኾነ መንገዲ እቲ ፕሮብለም ኣይደንቲፋይ ጌርናዮ። እቲ ዘሎ፣ እቲ ንሪኦ ዘለና፣ እቲ ክኾነልና ንምነዮን ኣብ መንጎኡ ዘሎ ጋፕ እንታይ ይመስል ኢልና ኣፅኒዕና ኣብ መወዳእታ እዚ ነዚ እንተተገይሩ ኢልና ከም ፍሉይ ዝወሰድናዮ እንታይ እዩ? እዚ ዘሎ ፖላራይዜሽን ወይ ከዓ ምትፍናን ንሪኦ ዘለና ሕማቕ ኣይኮነን። ኣብ ታሪኽና ሰውራ ኤርትራ ባዕሉ ወላ ካብታ ሃገር ጀሚርካ እዚ ካብ ምትፍናን ድወፀት እያ፣ ዝበቆለት እያ። ሰውራ ኤርትራ እንተ ርኢኻዮ፣ ንበል ብሓረካ ንጀምር። ሓረካ ኣብ መንጎ ኤርትራውያን ዝነበረ ደረጃ ናይ ምትፍናን ኣብቲ ዝለዓለ ጠርዙ ምስ በፅሐ እዩ። ሓረካ ወፂኡስ ነቲ ዝነበረ ፌደራላዊ መንግስቲ ዕልዋ ብምግባር ናፅነት ክእውጅ ዝፈተነ። እቲ ዝነበረ ምትፍናን ክሳብ ክንድኡ ደረጃ እንተዘይነብር ነይሩ፣ መቢ ኣይምሓሰቡ ነይሩ ኸውን። ተጋድሎ ሓርነት ኤርትራ፣ ናይ ተጋድሎ ሓርነት ኤርትራ ምውፃእ እውን ከምኡ። ተጋድሎ ሓርነት ኤርትራ እውን ፌደሬሽን ኣብ 62 ከይፈረሰ እንከሎ ሕጋዊ ዝኾነ ምንቅስቃስ ክጅምር ስለ ዝነበሮ፣ ሕጋዊ ዝኾነ ምንቅስቃስ ቅድሚ ምፍራሱ፣ ድሕሪ ምፍራሱ ተዝወፀ ንኣብነት፣ ንፌደሬሽን እቲ ባይቶ ብቮት ገይሩ መሕለፎ ነይሩ እሞኒ፣ እቲ ጎበጣ ናይ ኢትዮጵያ ሕጋዊ ምኾነ ነይሩ እሞ፣ ገድሊ ድሕሪኡ እንተዝወፅእ ምናልባት ሽፍትነት ምተባህለ ነይሩ። ስለዚ ከምኡ ከይኮነ ሕጋዊ ቃልሲ ንኽእል። መዓስ እዚ ኣብቲ ዝለዓለ ጠርዚ ናይቲ ምትፍናን እታ ዝነበረት ፌደሬሽን ወለድና ባዕሎም ተሰማሚዖም ንፌደሬሽን ከም ኣልተርናቲቭ ተቐቢሎም ን10 ዓመት ንኺድ እሞ ብድሕሪ ናፅነት ንእውጅ ኢሎም ዘካየድዋ ዝነበሩ ንዓኣ ከይፈረሰት ከላ፣ ኩሉ እቲ ናይ ምፍራስ ኣንፈታት ይረኣየሉ ኣብ ዝነበረ እዋን ባንዴራ ኤርትራ ትወርድ፣ እቲ ንሳቶም እቲ ምርጫ ኣብ ቀዳመይቲ ኤሌክሽን ጥራሕ እዩ ፅቡቅ ኤሌክሽን ተኻይዱ እምበር፣ እታ ካልኣይትን ሳልሰይትን ናይ ኢትዮጵያ ምትእትታው ዘለዎ እዩ ዝካየድ ነይሩ። ስለዚ እንታይ ኢና ንብል ዘለና ሕጂ? ንሕና ሲ ሃገር ኣላትና። ብኸምዚ ዓይነት ዝመፀት ሃገር ኣላትና። ነዛ ብኸምዚ ዘምፅኡልና ምዕቃቡ ተዘቐለለ ነገር እዩ። ስለዚ ኣብኡ ኢና ኢና ንሰርሕ ዘለና። ሕራይ ኣቶ ናስር፣ ሓንቲ፣ እቶም ሕጂ ዝጠቐስካዮም ገሊኦም ብፍላይ ሓደ ሓድሽ ወለዶ ሲ ሓንጎሉ ተሓሲቡ ወይ ተፀልወ በዚ ናይ ፅላእትና ጎስጋስን ሕጂ ናብቲ ኣንዶ ክንገብሮ ወይ ክንመልሶ ናብቲ ሃገራዊ መስመር፣ ብኸመይ ኣብቲ ሲምፖዚየም ተዘሪቡሉ ዶ? ያ፣ ብብዙሓት፣ እቲ ፅቡቕ ናይዚ ሲምፖዚየም እንታይ ነይሩ? እቶም ፓነሊስትስ ናይ 15 20 ደቂቕ ተበዚሓ ክሳብ 30 ደቂቕ፣ ነቲ ዲስካሽን ክኣልብ ዝኽእል መንገዲ የቕርቡ እሞኒ ኣብ መወዳእታ እቲ ኣብዚ ዝወዓለ፣ ተጋባኢ ከዓ ነቲ ነገር፣ ይሃፍትሞ ብሕቶን ብርእይቶን እንዳገበረ ማለት እዩ። ሕጂ፣ ሓደ ካብቲ ዝቐረበ እንታይ እዩ? መብዛሕትኡ እውን ተሰማማዓሉ ማለት እዩ። ላይክ እቲ ኣብ ደገ ንኣብነት ሲ፣ ሓንቲ ባዕልኻ እውን ከም ዝተባሃልካ ኣላ ሓንቲ ንኣብነት፣ ኮንትሮቨርሽያል ነገራት ኣለዉ። ፀላእቲ፣ ነዚ መንእሰይ እዚ ሓንጎሉ ክሓፅብዎ ከለዉ ንኣብነት፣ ሰራዊት ኤርትራስ ናትካ ሰራዊት ኣይኮነን፣ ናይ ኢሳያስ ሰራዊት እዩ። ስለዚ ክጠፍእ ኣለዎ፣ ክፈርስ ኣለዎ፣ ክሰዓር ኣለዎ ዓይነት ፖለቲካ ንኣብነት። እዚ ሕጂ ሓደ ካብቲ ብኣዝዩ ውዕውዕ ኩነታት ዲስካስ ተገበረሉ እዩ። ኣብኡ ብንጹር ከነቐምጦ ዝፈተና እንታይ እዩ? ሓይልታት ምክልኻል ኤርትራ ናይ ሓደ ምዱብ ዝኾነ ሰራዊት ኤርትራ የብለን። ኣብ ኤርትራ እዚ ምዱብ ልክዕ ከም ዝኾነት ሃገር ቆይሙስ ደሞዝ ዝግብኡ ደሞዝ እንዳተኸፍለስ ድኸይድ ዓይነት ትካል የሎን። ከም ሓዳሽ ሃገር ከም ገና ህይወት ሓደ ኢላ ከይጀመረት ከላ ብክሳዳ ክትኩለፍ እተደልየት ሃገር በቲ ዝተሓተ ደረጃ ኣነ 10 ግዜ ስላእዮ ነቲ ኣብ ኤርትራ ዘሎ መንግስቲ ምስኡ ዘለኒ ጉዳይን ምስቲ ሃገር ዘለኒ ጉዳይን ክልተ በበይኑ እዩ። ወብዝተኻእለ መጠን ከዓ ምስቲ ካልእ ኣብዚ ዝወዓለ እውን ምስቲ ኣብ ደገና ንገብሮን ስቴት ኦፍ ኤሪትሪያ ትበሃል ኣላ። ኤሪትሪያን ገቨርንመንት ወይ ከዓ ሪጅም ኒዛም ዝበሃል ኣሎ። ነዚ ክልቲኡ እዚ ፈሊና ክንቃለስ ከም ዘለና መብዛሕትኡ ግዜ እዞም ንብሎም ዘለና ምስ ኤርትራን ኤርትራውነትን ፀልእ ዘለዎም ወይ ጉዳይ ዘለዎም ነታ ንእሽተይ ነገር ከምዚ ኣንጭዋ ንኽትቀትል ሲ ነቲ ገዛ ሓዊ እንድዶ ዝብሎ ዓይነት እዮም። ሕጂ እዚ ክኸውን ከም ዘይብሉ 10 ግዜ ነዚ ስርዓት ንቃለሶ ንፅላእዮ ብዋጋ ናይ ኤርትራ ክኸውን የብሉን። ኤርትራ ክንድዚ ዋጋ ተኸፊልዋ ዝመፀት ሃገር እያ። መጀመርያ እሳ ክትዕቀብ ኣለዋ። ናይ ብሓቂ ኸ ተዳሪኻዮ ህዝቢ ኤርትራ ከም ኣንታ ዓንተ ወይ ዝገለፅክዎ ካብ መግዛእቲ ሃገር ክሰርሕ ዝፈተነ ህዝቢ ሕጂ ሓደ ዲክታተራዊ ዝኾነ ስርዓት ኣብ ኤርትራ ስለ ዘሎ ንዕኡ ሲ ብዋጋ ኤርትራ ብዋጋ ኤርትራ ክቋመር ዘይደሊ ህዝቢ ከም ውፅኢት ከዓ እንታይ ኢና ተባሂልና እንታይ ኢና እውን ኣብዚ ነፂርና ህዝቢ ኤርትራ ካብ መጀመሪኡ ካብ ሓደ ንላዕሊ ፀላኢ ከም ዘለዋ እዛ ሃገር ኣፀቢቑ ዝፈልጥ ህዝቢ ነቲ ኣብ ሕቑፍኡ ዘሎ ስርዓት ንዕኡ ወይ ክሳብ ዘርክበሉ ወይ ከዓ ናብ ልቡ እንተተመልሰ ዝብል ዕድል ብምሃብ ምስኡ ኮይኑ ነቶም ብደገ ኮይኖም ነቲ ሃገር ዘቋምትዋ ክቃለስ ዝፀንሐ ህዝቢ ዘሎ እዩ፣ ዝቕፅል ዘሎ ህዝቢ እዩ። እዚ ሓደ ካብቲ ኣዝዩ ብክስታይ ተሰምረሉን ብዙሕ ተቃውሞ ዘይነበሮን ኩሉ ዝረዓመሉ ኣርእስቲ እዩ። እቶም ፀላእቲ ንብሎም ዘለና ወይ እቶም ከፈላለዩና ዝደልዩ ሰባት ክሳብ ሕጂ እውን ከምዚ ዓይነት ርእይቶ ዘቕርብ ወገን ወይ ከምዚ ሕጂ ንኣብነት ዕርቂ ትብል ከለኻስ እዞም ናብ ህግደፍ ኮይኖም ነቲ ስርዓት ዝድግፉ እዮም ኮይኖም ዘለዉ ዝብል ክስታት ኣሎ። እዚ ክሳብ ክንደይ ፅልዋ ወይ ዓንቃፊ ርእይቶታት ክኸውን ይኽእል? ያ፣ ወል፣ እንታይ ዝመስለካ፣ ከምኡ ኣሎ። ንሕና እኮ ምስቲ እዚ ስርዓት ኣብ ኤርትራ ዘሎ ሒዝዎ ዘሎ ኣተሓሳስባ እምበረ ምስ ውልቀ ሰባት፣ ምስ ሰባት ኣይኮነን ባእስና። እዚ ተቐዳማይ እዩ። ካልኣይ ንሕና እኮ ምስ ህግደፍ ዝፈላልየና ጉዳይ እኮ ፍሉጥ እዩ። ህግደፍ ነቲ ዕላማታት ናይቲ ናጽነት ጨውዩ ናብ ናይ ውልቀ ሰባት፣ ንዝተወሰኑ ሰባት ገይርዎ እምበር ኣብቲ ካልእ እኮ ምስ ህግደፍ ኣነ I can promise you ኣብ ዝመፅእ ዘሎ ሜይ 24፣ 24 ጉንበት ኣብቲ እንዳ ህግደፍ ከይደ ተኸበርኩ ወላ ሓንቲ ፀገም የብለይ። ሓደ ካብቲ ተፃወቱልና ዝሓለፈ ዕስራን ክንደይን ዓመት ሸንኮለል ንኽንብል ዝገበሩና እንታይ እዩ? ንኤርትራዊ ኣብ ክልተ ደንበ ብምኽፋል ማለት እዩ። ተቃዋማይ፣ ደጋፋይ። ኤርትራዊ ክምቀል እንከሎ ኣየድምዕን እዩ። ኤርትራዊ ንኣብነት እዚ ሬፈረንደም ረእያ። ሬፈረንደም እኮ ሓንሳብ ጥራሕ ኣይኮነን ተገይሩ እኮ። ሬፈረንደም እኮ ሓንሳባት እኮ ተገይሩ እዩ። እንታይ ሕጂ ብዙሕ ግዜ እንታይ ኢና ንብል? ደገ እዚኦም ኣሜሪካ ዘሪኦምና ገለገለ ኢና ንብል። ኖ። ኤርትራዊ ብሓንሳብ ኮይኑ ኣብ ዝሰርሓሉ እዋን ከምዚ ሕጂ ኣብ ክልተ ተገሚዑ ዘይኮነሲ ብሓንሳብ ኮይኑ ኣብ ዘድምዓሉ እዋን ወላ ኣሜሪካ ትፅላእዮ ናፅነት ናይ ኤርትራ ግደፍ ዶ ኣሜሪካ ወላ ኢትዮጵያ እውን ከይተረፈት ተንበርኪኻ ንሕትኡ ከም ትቕበሎ ዝገብር ህዝቢ እዩ። 99.8 ኣብቲ ንኤርትራዊ ኣብ ክልተ ደንበ ወይ ኣብ ሰለስተ ዝገማዕካሉ እዋን ጥራሕ ኢኻ ትዕወተሉ። ስለዚ ንዓይ ደንበ ተቃወምቲ፣ ደንበ ደገፍቲ ዝበሃል ኮነ ኢልካ ንኤርትራዊ ኣብ ክልተ ሰለስተ ብምምቃል ከም ዘይድምዕ ኣብ ጉዳይ ሃገሩ በቲ ዝግባእ መንገዲ ንኸይዋሳእ ኢልካ ዝተማህዘ፣ መን እዮም እቶም ኣርኪቴክትስ ናይዚ ዓይነት ኣገባብ ቃልሲ ከማን እንተ ደኣ ተመሊስካ ሓደ ካብቲ ዲስካስ ተገብረሉ እዩ ባይ ዘ ወይ። ንሕና ባዕልና እንተ ደኣ ክንቃወም ኮይና ነዚ መንግስቲ ካብ ዝንኞ ንዓና ብዘርምሓና መንገዲ ንዓና ብዘዋፃና መንገዲ ሪዲዛይን ክግበር ኣለዎ እዩ። ሓደ ካብኡ እንታይ እዩ? ተቃዋማይ ደጋፋይ ዝበሃል ነገር የለን። ብፍላይ ኣብዚ ሕጂ እዋን ከ ኤርትራ ኣብ ናይ ምህላውን ዘይምህላውን፣ ወላ እውን ክንብል ንኽእል ኢና፣ ኤርትራ ልኡላውነታ ዝወሰደት ሃገር እያ። ማንም ሰብ ነዚ ኣንዱ ክገብሮ ኣይክእልን እዩ። ግን yes, that's true። ግን ከቋስለካ፣ ከቕሕረካ፣ ክጎተካ ዝኽእል ተግባራት ግን ኣይፍፀሙን እዮም ማለት እዩ። ንኣብነት ዝሓለፈ 30 ዓመት ህይወት ሓደ ኢላ ንቡር ናብራ ንኸይትጅምር ኤርትራ ድሕሪ ናፅነት ሆስቴጅ ተታሒዛ ኣላ። እዚ ከዓ መን እዮም ተባሂልካ ኩሎም እቶም ምስ ኤርትራን ኤርትራውነትን ዝፃብኡ ካብ ጎረቤትና ጀሚርካ ክሳብ ሓያላት ዓለማት። ኣነ ምናልባት ኣብዚ ፅቡቅ ገይረ ክነፅሮ ዝደሊ እንታይ እዩ? ሓደ ዝእመን ዓይነት ምንቅስቃስ ክንገብር ንክእል ኣለና። ነቲ ኣብቲ ሓደ ደንበ ዝበሃል ኣብቲ ናይ ደጋፊ ዘሎ ስርዓት እንተ ደኣ ክነምፅኦ ኮይና ክኣምኖ ዝኽእል ሓቂ ከነቕርበሉ ክንክእል ኣለና። ንኣብነት እዚ ኣብ ኤርትራ ዘሎ ስርዓት ምስ ኩሉ ሕመቑ፣ ምስ ኩሉ ካልእ እንታታቱ፣ ንኣብነት ነዞም ሓደጋታት እዚኣቶም ካብ መጀመርያ ሪኡስ ክቃለሶም ፀኒሑ። ንኣብነት ናይ ኣሜሪካ ኣብ ልኡላውነት ኤርትራ ዘለዋ ኣረኣእያ፣ ፅቡቅ ገይሩ ዝፈልጦ። ኣነ ስዒርና ተበልኩ ናይ ተንበርካኽነት ኣይኮነን። ንኣብነት፣ ንፁር ዝኾነ መርገፅታት ናይ ኣሜሪካን ፎሬን ፖሊሲ እንተ ርኢኻ፣ ንኣብነት እዚ ሕጂ ዘሎ ፕሬዚደንት ናይ ኣሜሪካ እሱ ሰነተር ኣብ ዝነበረሉ እዋን ኣብ 1975 ዝተገብረ ኣኼባ ሽዑኡ ዘቕረብዎ ክልተ ፕሮፖዛል ኣሎ። ንኣብነት እንታይ እየን ዝብላ? ፈቲና ፀሊእና ንራሻ ኣብ ኢትዮጵያ ክንስዕሮ ኣለና። ክንስዕሮ እንተ ደኣ ኮይንና ከዓ እታ እንኮ መንገድና ብመንገዲ ሰውራ ኤርትራ ጌርና ኢና። ስለዚ ንሰውራ ኤርትራ ክንሕግዞ ኣለና። ግን ሓደጋታት ከ ኣለዉ ምስኡ ዝመፀ። ሰውራ ኤርትራ እንተ ደኣ ተዓዊቱ ንስትራቴጂካዊ ረብሓ ኣሜሪካን እስራኤልን ኣይኮነን። ስለዚ ነዚ ክልቲኡ ብዘቃዱ መንገዲ ጌርና ፕላን ከነውፅእ ኣለና ኢሎም። ፕላን ኤ፣ ፕላን ቢ። እታ ሓንቲ ናይ ጆን ስፔንሰር እያ፣ እታ ሓደ ከዓ ሓደ ፕሮፌሰር ዝብልዋ ዘቕረበት እያ። ባይደን ኣብ ዘለዎ ናይ ሰነተር ኣኼባ እዩ። ሕጂ እንታይ እያ ትብል? ፕላን ኤ፣ ፕላን ቢ ይሃልወና። ፕላን ኤ ሰውራ፣ እዚ ኣብ ትግራይ ተበጊሱ ዘሎ ተሓሕት ዝበሃል ምንቅስቃስ ውዒሉ ሓዲሩ ምስ ናይ ኤርትራ ሰውራ ሓደ ምዃኑ ስለ ዘይተርፎ፣ በዚ ናይ ሎሚ ቋንቋ ዓባይ ትግራይ ክትስራሕ ስለ ትኽእል፣ ዓባይ ትግራይ ከዓ ንዓና ንስግኣትና ኣይኮነትን። ስለዚ እዚኣ ንኽትዕወት ንስራሕ። እዚኣ እንተ ደይተዓዊታ ከዓ ትብል፣ እዚኣ እንተ ደይተዓዊታ እታ ካልኣይቲ ፕላን፣ ፕላን ቢ እንታይ እያ ትብል? እዚ ኣብ ትግራይ ዘሎ ሓይሊ ኣብ ኢትዮጵያ ይስዓር፣ እዚ ኣብ ኤርትራ ዘሎ ሰውራ ኣብ ኤርትራ ይስዓር፣ እቲ ናይ ኢትዮጵያ ዝመፅእ ተሓሕት ማለት እዩ ንናይ ኤርትራ ናፅነት ክቕበሎ፣ at the same time ምሳና ከዓ ዝሰርሕ። ሕጂ ብድሕሪኡ ናፅነት ናይ ኤርትራ fleeting experience እያ ትብል እታ ቃል ተጠቀሙላ። ትማሊ እውን ኣብ ፕሬዘንቴሽን ኣይተዛረብኩላን ሰዓት ስለ ዝኣኸለኒ ግን ኣብኡ ኣቕሪበያ ነይረ። ናይ ኤርትራ ናፅነት ሲ fleeting experience ኢሉ ከም ትኪ ከም ዝበንን ክንገብሮ ንኽእል ኢና ገለ እያ ትብል። ሕጂ እንተ ደኣ ኣስተባሂልካላ፣ ፕላን ኤ ናይዛ ውጥን እዚኣ ክሳብ 98 ራን ትገብር ነይራ። ካብ 98 ግን ኣብ መንጎ እቲ ኣብ ኤርትራ ዘሎ ስርዓትን ኣብ መንጎ ወያነን ንሓንሳብን ንሓዋሩን ክምለስ ብዘይክእል መንገዲ ምስ ፈረሰ ፕላን ቢ ኣብ ኣክሽን ጸኒሓ። ፕላን ቢ ኣብ ኣክሽን ከም ዝጸንሐት ብብዙሕ መንገዲ ከተንብበልካ ትኽእል እየ። ንኣብነት እዚ ኩሉ ማዕቀባት፣ እዚ ኩሉ ነቲ ናይ ኢትዮጵያ ናይ ኤትኒክ ፖለቲክስ ኮፒ ፔስት ብዝገብር መንገዲ ንደለይቲ ፍትሒ ንተቃወምቲ ናይ ኤርትራውያን ኣብ ትግራይ ዝግበር ዝነበረ ማዕቀብ በሎ፣ እዚ ስደተኛታት መንእሰያት ከም ዝውሕዙ ብምግባር ኣብ መጨረሻ እንታይ ንምግባር እዩ? ነታ ኤርትራ ከምዛ ዝበልዋ ፍሊቲንግ ኤክስፐሪንስ። ንዓይ ኢሳያስ ጌም ኦቨር ክብሎም ከሎ ምናልባት ሰባት ብዝተፈላለየ ክትርጉሞ ይኽእሉ እዮም። ንዓይ ግን እንታይ እዩ ዝረኣየኒ መስለካ? ኢሳያስ ፕላን ኤን ፕላን ቢን ጽቡቕ ገይሩ ይፈልጠን እዩ። እታ ፕላን ቢ ኣብ ኣክሽን ከም ዝጸንሐት ይፈልጥ እዩ። ወያነ ኣብ 2018 ብዳርባ እምኒ ካብ ኢትዮጵያ ተሰጒጎም ናብ ትግራይ ምስ ኣተዉ ሰለብሬት ገይርዎ ኢሳያስ። ሕጂ ክንካታዕ ንኽእል ኢና። ምናልባት ኢሳያስ ተኸላኺልላ ንኤርትራ ክንብል፣ ምናልባት ኣነ ንስኻ እንምነያ ኤርትራ ደይ ክትከውን ትኽእል እያ። ግን እታ እሱ ናተይ ዝብላ፣ ናተይ ንግስነት ዝብላ ኤርትራ ግን ኣብ ሓደጋ ከም ዘላ ፈሊጡ ንወያነ ክቃለሶም ጸኒሑ። እግረ መንገዱ ነታ ናትና ኤርትራ እዩ ዝቃለሰና ዘሎ። ስለዚ ጌም ኦቨር ክብል ከሎ ኢሳያስ ንዓይ እታ ፕላን ቢ ኢኹም ትሰርሑ ነይርኩም፣ ንስኹምን ኣኸደምትኹምን እያ ትጥቀመላ ኩሉ ግዜ፣ እሳ ፈሺላ ኣላ ኢልዎም። ስለዚ ኣነ እዚኣ ክገልጸልካ ናይ ብሓቂ ዝገርም ጽቡቕ ሓበሬታ እዩ። ኣቶ ናስር፣ ኣብቲ ሲምፖዝየም ክወስደካ ከም ናይ ዳርጋ ወዲኤ ኣለኹ ሕቶታተይ። ምስቲ ናይ ቅድሚ ሕጂ ትሳተፎ ዝነበርካ ሲምፖዝየማት ኣወዳዲርካ እዚ ናይ ሎሚ 2022 ሲ ብኸመይ ትርእዮ ብሓፈሻ? ወል፣ ያ፣ 2022 ዝትግበር ዘሎ ሲምፖዝየም ሎማዓንቲ ዝውድእ ማለት እዩ። ፍሉይ እዩ። ምክንያቱ ኣብ ፍሉይ መድረኽ ኮይና ኢና ንብሎ ዘለና። ምናልባት ቅድሚ እዚኣ ነበረት እውን ኣብ ተመሳሳሊ መድረኽ ኣብዚ ኩነት ኣብ ዝግበረሉ ዝነበረ እዋን እዩ። ሓደ ንጹር ኮይኑ ዝመጸ እንታይ እዩ? ክሳብ ሕጂ ብፍላይ ከኣ ፖለቲካ ዞባናን ብፍላይ ከኣ ፖለቲካ ኢትዮጵያ፣ ብፍላይ ከኣ እዚ ናይ ትግራይ ማለት እዩ፣ ንዓና ብኸመይ ይጸልወና ጽቡቕ ገይሩ ኣብ ዝተነጸረሉ ሰዓት፣ ማዕረ ክንደይ ኣብ ውሽጥና ኣትዮም ክንደይ ዓይነት ናይ ምብትታን ፕላን ንምግባር ፐነትሬት ገይሮም ከም ዝጸንሑ ኣብ ዝተነጸረሉ እዋን እሞኒ፣ እዚ ኣብዚ ዝወዓለ ተጋባኢ ናብ ምንታይ መደምደምታ ዝመጸ ይመስል መስለካ? እቲ ነዚ ሸርሕታት እዚ ክገብርን መሳርሒ ናይ ወያነ ክኸውንን ዝወሰነ ኣዝዩ ውሑድ ግን ከኣ ድምጺ ዘለዎ ወገን ናቱ ሓደ ብሎክ ሰሪሑ፣ ወያነ ኣስመራ ትኣቱ መሲልዎ ምስኦም ተሓንጊሩ ኣስመራ ክኣቱ ዝሰርሕ ብሎክ ኣሎ። እቲ ኣዝዩ ዝዓበየ ሃገራዊ ነዚታት ብምሉኡ ጽቡቕ ገይሩ ርእዩ ዘሎ፣ ግን ከኣ ዘይተወደበ። ግን ክሳብ ሕጂ ቁጽሩ ብዙሕ እዩ፣ ግን ስለ ዘይተወደበ ጥራሕ ዘይረአ። ሕጂ ኣብዚ ዝረኣኽዎ ኮንሰንሰስ እንታይ እዩ? እዚ ናብ ሓደ ክመጽእ ኣለዎ፣ ክመጽእ ኣለዎ ናብ ዝብል መደምደምታ በጺሑ ከም ዘሎ እየ። ስለዚ እቲ ፍሉይ ዝገብሮ ነዚ ናይ ሎሚ ሲምፖዝየም እንታይ እዩ? ንጹር ዝኾነ ስትራቴጂ፣ ንጹር ዝኾነ ስትራቴጂ ሒዝና ክንወጽእ ኣለና። ሓደ ካብ ዝሓለፈ ተመክሮ ናይ ገድሊ እንከላይ ናይ ሓረካ ከይተረፈ ዲስካስ ተገይሩ፣ እዚ ከምቲ ዝሰማዕካዮ፣ ዝኾነ ዓይነት ናይ ውደባ ዓይነት ታክቲክ ተጠቂምና ነዚ ብምሉኡ ኤርትራዊ ሃገራዊ ናብ ሓደ ብምምጻእ ነዛ ሃገር ንምድሓን ክውሰዱ ዝግብኦም ኩሎም ዓይነት ተበግሶታት ብዘይ ዝኾነ ይኹን ደረት፣ as long as ኤርትራውን ኤርትራዊ ሃገራዊ ክሳብ ዝኾነ፣ እንከላይ ነቲ ኣብቲ ሓደ ወገን ዘሎ ሪች ኣውት ክገብር ከም ዘለዎ ዳርጋ ብምሉእ ኮንሰንሰስ ተሰማሚዕሉ ዝወፀ ኣኼባ እዩ ነይሩ። ሕራይ ናስር፣ ኣብ መወዳእታ ነዚ ዕላማታት ናይዚ ንሓስቦ ዘለና ወይ ቃልሲ ሃገራውያን ተኣኪቦም ዝሓስብዎ ዘለዉ መደባት ንምዕዋት፣ ክሳብ ሕጂ ኣብ ዲያስፖራ ዘለዉ ይኹን ኤርትራውያን ሃገራውያን ወይ ከዓ ኣብ ውሽጢ ህግደፍ ይህሉ ወይ ኣብ ውሽጢ ኤርትራ ዘሎ፣ ምናልባት ገለ ክትብሎም ትደሊ በዛ ኣጋጣሚ። እታ ክህብላ ዝደሊ እንታይ እየ፣ እዚ ናይ 80 ዓመት፣ ክሳብ ሕጂ 80 ዓመት በፂሑ ዘሎ ቃልሲ ናይ ኤርትራውያን ኣዝዩ ፍሉይ፣ ኣንፎርቹናትሊ ክንሓልፎ ዘይነበረና ግን ከዓ ተገዲድና ዝኣተናዮ፣ ኣብ መወዳእታ ግን፣ ኣብ መወዳእታ፣ ንኣብነት ድሕሪ ናፅነት 30 ዓመት ክንሓልፎ ዘይግባኣና ዝነበረ ግን ከዓ ዝሓለፍናዮ ዋጋ ዘኽፈለና ዓይነት ኣገባብ መስርሕ ኢና ንሓልፍ ዘለና። ሕጂ እንታይ ኢና ክንብል ዘለና? ክሕለፍ ኣይነበሮን፣ ከጋጥመና ኣይነበሮን። ግን ከምቲ ዝሓለፈ ታሪኽና፣ ዘራያት በዚሖም፣ ኣብ ውሽጥና እውን ብዙሕ ግርህነት ነይሩ። ገሊኡ ብሰንክና እዩ። ኣነ እቲ ተሓታትነት ካብ ነብስና ከርሕቆ ደልየ ኣይኮንኩን። ክንድቲ ናይ ደገኣዊ ምትእትታው ዘሎ፣ ባይ ዘ ወይ ሓቂ ንምዝራብ፣ መደብ ከፋፊልካ ግዛእ ኣይሰርሕን እዩ ዕድል ተለይሂብካዮ። ወላ ጥራሕ ንእሽተይ መእተዊ እዩ ዘድሊ። ስለዚ ንእሽተይ ንእሽተይ ነቓዕ ኣይነበረን መእተዊ፣ ዘይነበሮም ባዕሎም ሰሪሖሞ ኣይኮናን ዘለና። ንእሽተይ ንእሽተይ ከም ዝኾነ ሕብረተሰብ፣ ከም ዝኾነ ሶሳይቲ፣ ነቓዕ ኣይሳንን እዩ። በታ ነቓዕ ገይሮም ግን ከም ዝኣተወ እዮም። ሕጂ እንታይ እየ ክብል፣ ክሕለፍ ዘይነበሮ፣ ክኽፈል ዘይነበሮ ዋጋ እንድዩ። ግን ኩሉ ግዜ እንታይ ኢና ክንገብር ዘለና? ሓደ ፍሉይ ናይ ኤርትራዊ ፍሉይ ባህሪ ኢለ ዝሓስቦ ኣነ እንታይ እየ? ካብ ሕማቕ ጽቡቕ ናይ ምውጻእ ተንደንሲ ኣሎ። ስለዚ የስ ክሕለፍ ኣይነበሮን፣ የስ ናይ ብሓቂ ተበዲልና ኢና፣ ግን ካብዚ እንታይ ንመሃር እዩ? ስለዚ ካብዚ ንኞ ንቅድሚት ብምጥማት ማለት እዩ። እዚ ኣብ ኤርትራ ዘሎ ስርዓት ክሳብ ዝኸይድ ከይተጸበና ከም ዝኸደ ሓሲብና ክንቃለስ ክንጅምር ንክእል ኣለና። እዚ ስርዓት እዚ ትማሊ ኸይድ ነይሩ ዝኸውን ሎማዓንቲ እንታይ ንገብር ምሃለና? ዓይነት ኣተሓሳስባ፣ ዓይነት ፕራግማቲዝም ብምምጻእ ጉዳይ ሃገርና ናብ ኢድና ክንወስዶ ኣለና። ኣገይን ከምቲ ዓንተወይ ዝበልክዋ እንታይ እያ? ኤርትራውያን ንጉዳዮም ባዕሎም እንተ ደኣ ሒዞሞ፣ ዓቕሚ ከኣ ኣለዎም። ጉዳዮም ሻሂ እንዳተባህለ ክፍታሕ እዩ። ናይ ብሓቂ። የቐንየልና ኣቶ ናስር ዑመር። ክቡራት ተዓዘብትና፣ ኣብዚ ምስ ኣቶ ናስር ዑመር ዝገበርናዮ ኣብ ኤረ ፕላትፎርም ሲምፖዚየም ኣብዚ ይውዳእ። የቐንየልና። Eritreatti qabita.